ልብ ወለድ ዛንታ ወድረዛ ደራሲ ጎይቶም ጊለ ተረኽቲ ሙሴ ግርማጽዮንን ራሄል ዕኽባይን አታ ዶክተር ቃስም ነዓባታ ናይ በቀዳማይ ትምህርት ማህፀን መላልና አበየ በጽሐ ነይረ ዘሐወይ አብሳሳይ ክፋል እንታይ አኻ ትብሎዚ መስበለ ኩራራ እወ ሐቅኻ ሳልሳይ ክፋል አካል ኮርቤዛ በጽሐ ነይረ በሎ አብዛ ደቕዝያ ጽቡቕ ኣለኻ ዊኻ በጽሕካ ነይርካ አብዛ ደቂቕ እዚያ ዶክተር ቃስም ካ ጀመረ ኢሎም ያሐሚኑለው አብዛ ደቂቕ እዚያ ነዘረባይ ብጽሞና አዳሚጾም ክመሃሩ ዝህንጠዩ ሰባት አለው ከመይሲ ወረን ዕላልን ንግዚኡ ዝጠቕመካ ማለት ዘዘናጋዓካ መንታዊ ማለት ቁም ነገራዊ ትምህርቲ ግን ንኹሉ ሳዒ ዝጠቕመካ ስለዚ ዝያዳ ክትርብሑ ተደሊኹም ካብቲ ዋዛን ቁም ነገርን ዝያዳ ናብቲ መንቲ ማለት ቁም ነገር አድህቡ እምባርከስ አብሳልሳይ ክፋል ዝስራዕ አካሊት ኮርቤዛ ንኡስ ከንፈር ኮርቤዛ እዩ ንኡስ ከንፈር ኮርቤዛ ዝበሃሉ ብየማነ ጸጋም ኮርቤዛ ዝርከቡ ክልተ ዕጻፋት ኮይኖም ንማህሌትን ንጉድበን ብምሽፋን ኣብ እዋን ጾታዊ ርክብ ስምዒት ኣብ ምልዕዓልን ኣብ ኮርቤዛ ድርቀት ወይ ነቕጸት ተፈጢሩ ዘየድሊ ቓንዛ ንኸየቐትል ፈሳሲ ብምንዛዕ ዓቢ ኣበርክቶ ዝጻወቱ ኣካል ኮርቤዛ እዮም እቲ ራብዓይን ግዳማውን ድማ ዓብ ኸንፈር ኮርቤዛ እዩ ዝበሃል ዓብ ኸንፈር ኮርቤዛ ልክዕ ከም ንኡስ ከንፈር ኮርቤዛ ብኽልተ ሸነኽ ኮርቤዛ ኮይኑ ናፍ ደገ ኮርቤዛ ምሉእ ብምሉእ ብምሽፋን ካብ ዝኾነ ደጋዊ ርስሓትን ምትንኻፋትን ዝከላኸል እሙን ማዕጾ ኮርቤዛ እዩ ኣብ ልዕሊ እዚ ከንፈር እዚ ድማዩ ጸጉር ሕፍረት ዝበቁል ካልእ ምዚ ኣተሓሒዝና ክንፈልጦም ዘለና ነገራት ከዓ ኣብ ኣካላትና ምልክት ጉብዝና ወይ ግርዝውና ዝሕብሩ ወይ ዘምፁ ናይ ወዲ ተባዕታይ ቴስቴስትሮን ዝበሃል ጾታዊ ቀመም ወይ ሆርሞን ክኸውን ከሎ ናይ ጓል ኣንስተይቲ ድማ ኢስትሮጅንን ፕሮጀስትሮንን ዝበሃሉ ሆርሞናት ወይ ቀመማት ጾታ እዮም እዞም ጾታዊ ቀመማት እዚኣቶም ዘምጽዎ ለውጥታት ድማ ኣብ ወዲ ተባዕታይ ዝያዳ ምርሃጽ ምውሳኽ ቁመት ወይ እውን መቐያር ድምፂ ምፍጻግ ገጽ ምዕባይ ምትፋይን ማለት መትሎን ፍረ ነብስን ምብቋል ጸጉሪ ትሽትሽን በልዕትን ከምኡውን ምብቋል ጭሕሚ ዝኣመሰሉ ለውጥታት ከምጽእ ከሎ ኣብ ጓል ኣንስተይቲ ድማ ፈጸጋ ምስፋሕ ጎሎ ምዕባይ ጡብ መቕጣን ሽምጢ
ወይ ማዓንጣ ምዕባይ ኮርቤዛ ማለት ብልዕቲ ምልስላስ ቆርበትን ጻዕዳን ተጣባቕን ዝኾነ ፈሳሲ ኣብ ኮርቤዛ ቀጻሊ ምንዛዕን የቐትሉ። እዚ ነዝዒ ኮርቤዛ እዚ ክሳዕ ሙታንታ ኸተርክስ ስለ ዝኽእል ከዓ ግቡእ ጽሬትን ጥንቃቐን ይሓትት። እዚታት ኩሉ ምልክት ጉብዝና ወዲ ተባዕታይ ወይ ድማ ምልክት ግርዝውና ጓል ኣንስተይቲ እዩ። ወለድኻ ምስ ደቆም ብዛዕባ እዚ ሓድሽ ተርእዮታት እዚ ኣቐዲሞም ክዛተዩ ይግባእ። ህግ ኩሉ ግዜ እሞ እንታይ ለየ ዘዘኻኽረኩም? ኣብ ፍቕሪ ርግእ በሉ ኣይትተሃወኹ እየ ዝብለኩም። ኣብ ኮርሶን ኣብ ማራቶንን መን እዩ መዋኢ ማለት ተዓዋቲ ብምባል ናብ ኩላቶም ጠመተ። ኣብዛ ደቕ እዚኣ እቲ ዝቐደመ ይዝዕወት ምስ በልዎ ብሓባር ከዓ ጽቡቕ ኣለኹም። ኣብ ማራቶንን ኮርሶን ዝቐደመ ይዝዕወት። ኣብ ሴክስከ መን ይዝዕወት? ዝቐደመ ዶ ዝተቐደመ? ደጊሙ ሓተተ። ኣብዛ ደቕ እዚኣ ዝተቐደመ ይዝዕወት ዝብል መልሲ ምስ ረኸበ ከዓ ፍሽኽ በለ እሞ ጽቡቕ ሒዝኩም ኣለኹም ዞም ኣሕዋተይ። ብተወሳኺ ወለዲ ንደቆም ካብዞም ዝስዕቡ ብጾታዊ ርክብ ዝመሓላለፉ ዝተፈላለዩ ሕማማት ከጠንቅቕዎም ይግባእ። ትሪኮሞናሲስ ዝበሃል ሕማም ካብ ትሪኮሞናስ ቫጂናሊስ ዝተባህለ ቫይረስ ዝመጽእ ሕማም ጾታዊ ርክብ እዩ። ምልክቱ ኸኣ ክትሸይን ከለኻዩ ዘቃጽልን ዘሐምምን። ከርክር እውን ካብ ሄሞፊለስ ዳይክሪ ዝተባህለ ቫይረስ ዝመጽእ ሕማም ጾታዊ ርክብ እዩ። ምልክቱ ኸኣ ኣብ ምትፋይ ማለት መትሎ ኣቐንዛዊ ዕንፍሩር እዩ ዘውፅእ። ቦምቦኒ ዝተባህለ ሕማም እውን ካብ ክላማይዳ ዝተባህለ ቫይረስ ዝመጽእ ሕማም ጾታዊ ርክብ እዩ። ምልክቱ ኸኣ ኣብ ረቓቒቶኻ ዘቐንዙ ጽኪ ወይ ጽክታት እዩ ዘውፅእ። ፍንጣጣ ኸኣ ካብ ሳይፊልስ ዝተባህለ ቫይረስ ዝመጽእ ሕማም ጾታዊ ርክብ እዩ። ምልክቱ ኣብ መትሎ ንእሽቶ ፈጸጋ ወይ ዕንፍሩር ምውጻእ እዩ። ሕማም ጅግል ካብ ኔይዜርያ ጎኖርያ ዝተባህለ ቫይረስ ዝመጽእ ሕማም ጾታዊ ርክብ እዩ። ምልክቱ ኸኣ ዓጽረ ሽንቲ፣ ጥሪቕታ ሽንቲ፣ ረስንን ካልእን እዩ። እዚኣቶም ኩላቶም እምበር ብልምዲ ሕማም መውስቦ ዝበሃሉ ብጾታዊ ርክብ ዝመሓላለፉ ዓይነት ሕማማት እዮም። ካብዞም ሕማማት እዚኣቶም ንምክልኻል ከዓ 3 ነገራት ክንገብር ይግባአና። ቀዳማይ ካብ ርክብ ምዝሃድ ማለት ምሕራም። ካልኣይ ሓደ ምስ ሓንቲ ምጽናዕ። ሳልሳይ ኮንዶም ምጥቃም እዮም። የቐኒየለይ ህግ ኣርባዕተ ዓይነት ብጾታዊ ርክብ
ዝመሓላለፉ ሕማማትን ምልክታቶምን ጠቒሰልኩም ነይረ። መንእሰያት ደቅኹም ወይ ዝነኣሱ ኣሕዋትኩም ድሕሪ ጉብዝና ወይ ግርዝውና ብዛዕባ ጾታዊ ርክብ ክሓስቡ ከለዉ ብዛዕባ እዞም ሕማማት እዚኣቶም እውን ማዕሪኡ ክሓስቡ ከም ዘለዎም ምኸርዎምን ኣጠንቅቕዎምን። ዘይትፈልጦ ንምፍላጥ ወይ ድማ ዘይጠዓምካዮ ንምጥዓም ብዘለዎም ተርባፅን ህንጡይነትን መሰረት ክዕሸው ወይ ክጋገዩ የብሎምን። ነብሲ ወከፍ ብተሃዋኽ ወይ ብስስዐት ትፍጽሞ ነገርካ ጣዕሳ ምዃኑ ትርፉ ብንጹር ክንገሮም ይግባእ። ካብ ጣዕሳ ዝርከብ ኣሶት ማለት መድሃኒትካ ፍጹም የለን። ካልእ ንእግረ መገደይ ከመሓላልፎ ዝደሊ ዛዕባኻ ብዛዕባ ጸባ ጡባደ እዩ። ቅድም ቀዳድም ብቐጻሊ እተጥቡኣደ ክትጠንስ ከም ዘይትኽእል ኣይንረስዕ። ስለዚ ጸባ ጡባደ ኣብዚ ከም መከላኸሊ ጥንሲ የገልግላሉ ማለት እዩ። ንልዕሊ 6 ወርሒ ጸባ ጡባደ ዝተመገበ ህፃን ከዓ ጥዕንኡ ኣተኣማማኒ እዩ ዝኸውን። ፍቕሪ ደን ህፃንን እውን በዛ ኣገባብ እዚኡ ዝድልድል። ከምኡ እውን እታ ኣደ ምስ ዓበየት ብሕማም መንሽሮጡብ ንኸይትጥቃዕ ይከላኸለላ እዩ። ሓንቲ ስሩዕ ዝኾነ ወርሓዊ ደም ትክቶ ማለት ጻግነ ዘለዋ ጓል ኣንስተይቲ እውን ብዘይ ዝኾነ ይኹን ተወሳኺ መከላኸሊ ብገዛእ ርእሳ ጥንሲ ክትከላኸል ትኽእል እያ። ንኣብነት ኩሉ ግዜ ወርሓዊ ጻግነ ዕለት 20 ጥራይ ዝመጻ እንተኾይኑ እትጠንሰሉ ግዜ ንምፍላጥ ነዚ ዝስዕብ ኣገባብ ክትጥቀም ይግባእ። ናይ መጀመርታ ዕለት ጻግነ ንምፍላጥ ካብታ ቀዳመይቲ ጻግነ ዝጀመረትላ መዓልቲ ማለት ካብ ዕለት 20-18 ተጉድል ዕለት 2 ትጅምር ማለት እዩ። እንደገና ናይ መወዳእታ ዕለት ጻግነ ንምፍላጥካ ካብ 20-11 ተጉድል ዕለት 9 ትውድእ ማለት እዩ። ስለዚ ኩሉ ግዜ ካብ ዕለት 2 ክሳብ ዕለት 9 ናይ ነፍሲ ወከፍ ወርሒ ንፍርያት ድልውቲ ትኾነሉ ግዜ ምዃኑ ተገንዚባ ካብ ዕለት 2 ክሳብ ዕለት 9 ኣብ ዘሎ ግዜ ርክብ ክትፍጽም የብላን ማለት እዩ። ጽን ኢልኩም ስለ ዝሰማዕኹምኒ ምስጋናይ ብርኩት እዩ። የቐኒየለይ። ሕያውነት ፍቕርን ልግስን ንዓንጎልና እወታዊ መልእኽቲ ስለ ዘመሓላልፍሉ ዓንጎልና ትብዓትን ሃሴትን ማለት ደስታን ይመልእ እሞ ዕጋበት ሓንጎልናኻ ሕጉሳት ንኽንከውን የኽእለና ማለት እዩ።
ስለዚ ልግሲ ካብ ነተመጽዋቲ ንመጽዋቲ ዝያዳ ከም ዘርብሕ ይፍለጥ። ሓንጎልና ልክዕ ከም ናስትሮዩ ዝምላእ ነቲ ዝመላእናዮ ኣሉታዊ ኣተሓሳስባ ደምሲስና ብእወታዊ ኣተሓሳስባ እንተመሊነኻ ወትሩ ሕጉሳት ኮይና ክንነብር ንኽእል ኢና። ቅድም ቀዳድም ግን ከም ሰብ ንነብስኻ ምስ ካልኦት ሰባት ከተወዳድራ ኣይትፈትን። ከመይሲ ነፍሲ ወከፍ ሰብ ፍሉይ ባህርያትን ተፈጥሮን ስለ ዘለዎ። በዚ ምኽንያትካ ንስኻ ካብ ካልኦት ፍሉይ ሰብ ብምዃንካ ናኻ ዝመስል ወይ እውን ንስኻ ትመስሎ ካልእ ሰብ ከምዘየለ ብምግንዛብ ብፍሉይነትካ ተሓበን ደስ እውን ይበልካ። እወ በቲ ኣብ ካልእ ሰብ ዘየለ ፍሉይ ተውህቦኻ ኩራዕን ተሓበንን። ምኽንያቱ ህያብ በይንኻ ስለ ዝኾነ ኩሉ ግዜ ሕጉስ ህይወት ንምምራሕካ ንሰባት ሓግዝ፣ ሓቀኛ ኹን፣ ከምኡውን እወታዊ ኣተሓሳስባ ይሃሉኻ። እዚ ሰለስተ ኣገደስቲ ባህርያትን ልምድን ምዝህልወካ ኸ ንሰባት ኣይትጐድእን፣ ምትላል ኣይትፈቱን፣ ርእሰ ምትሓት ኣይህልወካን፣ ከምኡውን ንብድሆታት ገጢምካ ንምስዓሮም ትተብዕን ትዕጠቕን ማለት እዩ። ንዘጋጠመካ ጸገማት ብሰንኪ እከለዩ ኢልካና መኽነኻ ትነብር ዘይተባዕ እንተኾንካ ግን ጸገምካን ሽግርካን ወትሩ ምሳኻዮም ዝነብሩ። ስለዚ ኩሉ ግዜ ቅድም ቀዳድም ንነፍስኻ ብርእሰ ነቐፌታ ስሓላ። ከምቲ ንፈረስ ናብ ሩባ ክትወስዶ እምበር ማይ ከተስትዮ ዘይትኽእል ክፉእ ሰብ እውን ናኻ ናብ እትጋገየሉ ቦታ ክወስደካ ወይ ድማ ከሕብረካ ይኽእል ይኸውን እምበር ከጋግየካ ግን ኣይክእልን እዩ። ስለዚ ጉድለትካ ንምሽፋን ሰብ ኣጋግዩኒ ኣይትበል። ኦፋ እቲ ኣቐዲመ ዝበልኩኹም ነገራት ኩሉ ዘክርዎ ሓጎስ፣ ፈውሲ ሕማምን እርጋንን እዩ። ስለዚ ወትሩ ሕጉሳት ክትኮኑ ፈትኑ። ሰብኣዊ መንነትኩም ማለት ኣተሓሳስባኹም፣ ስምዒትኩም፣ ባህርያትኩምን እምነትኩምን ንጹርን ቀዋምን ክኸውን ኣለዎ። ኣብ ዝቕጽል ግዜ እቶም ብሂፖክራትስ ኦፍ ኮስ ዝበሃል ግሪኻዊ ረዋቕያዊ ማለት ፈላስፋ ዝተማሃዙ ሳንጉይን፣ ኮለሪክ፣ ፍላግማቲክን መለንኮሊክን ዝበሃሉ 4 ክፋላት ሰብኣዊ መንነት ክሕብረኩም እየ። እርጋን ዘቀላጥፉ ፍጻመታት እዞም ዝስዕቡ እዮም። መሪር ሓዘን ወይ ጓሂ፣ ዕርቃን፣ ጭንቀት፣ ሕሱም መነባብሮ፣ ኣካላት ዘይምንቅስቓስ፣ ኣንጊኻ ቁርሲ ምቑራስ፣ ውሑድ ሰዓታት ምድቃስ፣ ጽምዋን ተፈጥራውያን ምግብታት ዘይምምጋብን እዮም። ብኣንጻሩኻ ዕድመ ዘናውዑ ነገራትካ ኣለዉ። ንኣብነት መዓልታዊ
እኹል ድቃስ ምድቃስ ኣልኮላዊ መስተ ዘይምስታይ ቅድሚ ምግቢ ሓንቲ ብርጭቆ ነቢት ምስታይ ሽጋራ ዘይምትካኽ ኣሕምልትን ፍረታትን ምምጋብ ከም ስጋን ፀባን ወዘተ ዝኣመሰሉ ምህርቲ እንስሳታት ዘይምምጋብን ንጹህ ኣየር ምትንፋስን እዮም። ብተወሳኺ እንነብረሉ ቦታ ወትሩ ማዕጾታቱ ወይ መሳኹቱ ክንከፍቶ ኣለና። ኣብ ቤትና ዝፍጠር ዝኾነ ይኹን ትኪ ብፍላይ ድማ ናይ ሽጋራ ንሰብነት ዝጎዱ መርዝታት ስለ ዘለዎ ሓደገኛ እዩ። ከምኡውን ብኣፍን ብመቐመጫን ዝወፅእ ትንፋስ ሰብ እውን ኣብ ቤትና ዘሎ ጽሩይ ኣየር ዝብክል ጋዝ ብምዃኑ ገዛና እንተዘይተኸፊቱ ንጥዕናና ሃሰይቲ ዝኾኑ ኣሲዳት ስለ ዝመልእ ጎዳኢ እዩ።